ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ቅድሚ ፆታዊ ርክብ ምፍፃምና ክንበልዖም ዘይብልና 4 ምግብታት ክንርኢና ደቂ ተባዕትዮ እውን ደቂ ኣንስትዮ እውን ቅድሚ ናብ ፆታዊ ርክብ ምእታውኩም ቅድም ኢልኩም ነዘን 4 ምግብታት በሊዕኹም ናብ ፆታዊ ርክብ ተኣትው እንተኮይንኩም ብጣዕሚ ሕማቕ ናይ ፆታዊ ርክብ ግዘ ንክተሕልፉ ዝገብርኩም እዮም። ብፍላይ ድማ ንደቂ ተባዕትዮ ኣብ መትለኹም ናይ ምድካም ፀገም የምፁ እዮም። ኣብ ደቂ ኣንስትዮ እውን ምዞም ምግብታት ተታሒዞም ዝመፁ ሕማቕ ጨና ኣብ ብልዕትኽንን ኣብ ዝተፈላለዩ ክፋል ሰውነትክንን ዘምፅኡ ምግብታት እዮም። እንታይ ደኣ ንደቂ ኣንስትዮን ንደቂ ተባዕትዮን ዝጎድኡ ቅድሚ ፆታዊ ርክብ ክብልዑ ዘይብሎም 4 ምግብታት እንመን እዮም ዝብል ነገር ክንርኢና ካብዚ ብተወሳኺ ድማ ቅድሚ ፆታዊ ርክብ እንተንበልዖም ዝምረፁ ምግብታት ከ እንመን እዮም ዝብል ነገር ክንርኢና እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡ እውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብክብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ቅድሚ ናብ ፆታዊ ርክብ ምእታውና ክንበልዖም ዘይብልና እቲ ቀዳማይ ምግቢ እንታይ እዩ? ቺዝ ወይ ከዓ ፎርማጆ ንብሎ ናይ ፀባ ውፅኢት እዩ። ቅድሚ ፆታዊ ርክብ ንቺዝ ንበልዕ እንተኮይና ናይ ሰውነትና ናይ ፋት መጠን ንክውስኽ ይገብር እዩ። ከም ዝፍለጥ ድማ ሰውነትና ፅቡቅ ጨና ንከይህልዎ ካብ ዝገብሩ ነገራት ፋት ልዑል እጃም ኣለዎ። ብፍላይ ናብ ፆታዊ ርክብ ቅድሚ ምእታውኩም ኣብ ዝግበር ምስዕዓም ምትሕስሳይ ምንኽኻእ ምልፋዕ ወይ ከዓ ብእንግሊዝኛ ፎር ፕሌይ ኣብ ንብሎ ግዘ ማለት እዩ ሕማቕ ናይ ኣፍ ጨና ናይ ሰውነት ጨና ከጋጥመና ዝገብር ምግቢ እዩ። ብፍላይ ድማ ናይዚ ሳዕቤን ዝገድድ ንፈለማ ግዘ ፆታዊ ርክብ ትፍፅሙ እንተሃሊኹም እዚ ፀገም ዘጋጥመኩም እንተኮይኑ ኣብ መንጎኹም ዘሎ ርክብ ዘበላሹ ክኸውን ይኽእል እዩ። ስለዝኾነ ኣብ እዋን ምስዕዓም ዝፈጥሮ ሕማቕ ናይ ኣፍ ጨና ናይ ሰውነት ጨና ስለዝህልው ቅድሚ ፆታዊ ርክብ እንተዘይትበልዕዎ ይምረፅ። ካብዚ ብተወሳኺ ድማ ኣብ ከብድና ከባቢ ማቻ ንኸይስምዐና ፅቡቅ ስምዒት ንኸይስምዐና ናይ ምግባር ጠባይ እውን ኣለዎ። ቺዝ ንሰውነትናን ንማዓንጣናን ዝጠቅም ባክቴርያ ኣብ ውሽጡ ዘለዎ እዩ። ኮይኑ ግና ቅድሚ ፆታዊ ርክብ በሊዕናዮ ናይ ፆታዊ ርክብ ክንኣቱ እንተለና እዚ ኣብ ቺዝ ንረኽቦ ባክቴርያ ንከብድና ናይ ምርባሽ ጠባይ የምፅእ እዩ። ከብድና ናይ ምንፋሕ ናይ ከብዲ ድምፅን ካልኦት ኣብ ሰውነትና ፅቡቅ ዘይኮኑ ደስ ዘይብሉ ስምዒታት ንክስምዑና ዝገብር እዩ። ስለዝኾነ ቅድሚ ናብ ፆታዊ ርክብ ምእታውኩም ቺዝ ብፍፁም ክትበልዑ የብልኩምን። ኣብ መበል ካልኣይ ንሪኦ ምግብታት ድማ ቅመም ዝበዝሖም ምግብታት ምብላዕ እዩ። ቅድሚ ፆታዊ ርክብ ቅመም ዝበዝሖም ምግብታት በሊዕኹም ናብ ፆታዊ ርክብ እንተኣቲኹም ኣብ እዋን ፆታዊ ርክብ ልዑል መጠን ካሎሪን ስለነቃፅል ልዑል በዝሒ ረሃፅ ስለዘውፀና ኣብዚ ግዘ ሕማቕ ጨና ንከጋጥመና ይገብር እዩ። ኩሉ ሰብ ኣብ እዋን ፆታዊ ርክብ ካብ ሰውነቱ ረሃፅ የውፅእ እዩ። እንታይ ደኣ ኣብዚ ግዘ ቅድም ኢልኩም ቅመም ዝበዝሖም ምግብታት በሊዕኹም እንተነርኩም ናይ ሰውነትኩም ጨና ንተፃራሪ ፆታኹም ደስ ዘይብል ንተፃራሪ ፆታኹም ዝርብሽ ሕማቕ ጨና ተውፅኡ ትኽእል ኢኹም። ናይ ኣፍ ክኸውን ይኽእል ናይ ሰውነትኩም ክኸውን ይኽእል። ኣብቲ ሰዓዓምሉ ኣብቲ ነኻኽእሉ ግዘ ዝርብሽ ዘፅልእ ጨና ንክተውፅኡ ዝገብረኩም እዩ። ስለዝኾነ ብዝኸኣልኩም ዓቕሚ ቅድሚ ናብ ፆታዊ ርክብ ምእታውኩም ቅመም ዝበዝሖም ምግብታት እንተዘይትበልዑ ይምረፅ። ኣብ መበል ሳልሳይ ንሪኦም ድማ ሽኮር ዝበዝሖም ምግብታት እዮም። ሽኮር ዝበዝሖም ምግብታት ኣብዚሕና በሊዕና ናብ ፆታዊ ርክብ ንኣቱ እንተኮይና ብፍላይ ኣብ ሰውነትና በዝሒ ዘለዎ ረሃፅ ንክወፅእ ይገብር እዩ። እዚ ረሃፅ ድማ ሕማቕ ዝኾነ ኦደር ከምፅእ ዝኽእል እዩ። ምስቲ ረሃፅ ተታሒዙ ዝመፅእ ኦደር ወይ ድማ ጨና ኣብ እዋን ፆታዊ ርክብ ንዘለና ኮንፊደንስ ንክቕንስ ይገብር እዩ። ንኣብነት ሓደ ወዲ ኣብ እዋን ፆታዊ ርክብ ብዙሕ ረሃፅ ዝወፅኦ እንተኮይኑ ምስኡ ተታሒዙ ድማ ሕማቕ ናይ ሰውነት ጨና ዝወፅኦ እንተኮይኑ ናብ ምሕፋር ናብ ምስካፍ ይኣቱ እዩ። በቲ ፆታዊ ርክብ ብጣዕሚ ፍትሕ ኢሉ ተሓጒሱ ካብ ምግባር ናብ ምሕፋርን ምስካፍን ንክኣቱ ይገብሮ እዩ። እዚ ድማ ከቢድ ጉድኣት የስዕበሉ እዩ። ንኣብነት መትልኡ ደው ናይ ዘይምባል ፀገም የጋጥመ እዩ።
ሓደ ወዲ በእምርኡ ድልው እንተዘይኮይኑ ንጾታዊ ርክብ እውን ድልው ኮይኑ ሙሉእ ኣድህብኡ ኣብ ጾታዊ ርክብ ጥራሕ እንተዘይኮይኑ መትሎ ደው ናይ ዘይምባል ጸገም የጋጥመው እዩ። ቀልጢፍካ ናይ ምውዳእ ጸገም እውን የጋጥመው እዩ። ካብዚ ብተወሳኺ ድማ ካልኦት ምስ ጾታዊ ርክብ ዝተተሓዙ ጸገማት የስዕበሉ እዩ። ኣብ ደቂ ኣንስትዮ እውን ልክዕ ከም ደቂ ተባዕትዮ ኮንፊደንስኽን ኣብ እዋን ጾታዊ ርክብ እንተወሪዱ ናይ ብልዕቲ ምድራቕ ጸገም የጋጥመክን እዩ። እዚ ድማ ኣብ እዋን ጾታዊ ርክብ ቃንዛ ንኽስምዐክን ብምግባር በቲ ትፍጽምዎ ዘለኹም ጾታዊ ርክብ ናይ ዘይምዕጋብ ጸገም ዘስዕበልክን እዩ። ነዚ ኩሉ ጸገማት ንኽትቃልዑ ዝገብረኩም ዘሎ ድማ ቀድሚ ናብ ጾታዊ ርክብ ምእታውኩም ዝበልዕኹሞም ሽኮር ዝበዝሖም ምግብታት ስለ ዝኾኑ ቀድሚ ጾታዊ ርክብ ሽኮር ዝበዝሖም ምግብታት ብፍጹም ክትበልዑ የብልኩምን። ኣብዚ ክሕብረልኩም ዝደልዮ ነገር ኣሎ። ጥዑም ምግቢ ክትበልዑ ቃሕ እንተይልኩም ቸኮሌት እንተትበልዑ ይምረጽ። ብፍላይ ድማ ዳርክ ቸኮሌት እንተበሊዕኹም ናይ ጾታዊ ርክብ ድሌዝኩም ስምዒትኩም ልዑል ንክኸውን ይገብር እዩ። ከምኡ እውን ኣብ እዋን ጾታዊ ርክብ ብሉጽ ዓቕሚ ንክህልወኩም ዝገብር ምግቢ እዩ። ስለዝኾነ ካልኦት ጥዑማት ኮይኖም ናይ ሽኮር በዝሖም ብዝሕ ዝበለ ምግብታት ካብ ትበልዑ ዳርክ ቸኮሌት እንተትበልዑ ይምረጽ። ኣብ መበል ራብዓይን ናይ መወዳእታን ንሪኦ ምግቢ ድማ ጨው ዝበዝሖም ምግብታት እዮም። እዚ ድማ ብፍላይ ንደቂ ተባዕትዮ እዩ እቲ ጉድኣት። ንደቂ ተባዕትዮ ዘለዎ ጉድኣት እንታይ እዩ ዝብል ነገር ክንርኢ እንተለና ከም ዝፍለጥ ሓደ ወዲ ኣብ እዋን ጾታዊ ርክብ መትልኡ ትርር ዝበለ ኮይኑ ደው ኢሉ ንኽጸንሕ ዝሕግዞ ልዑል መጠን ደም ምዝዋር ከም ዝኾነ ዝፍለጥ እዩ። ልዑል መጠን ደም ናብ መትልኡ ኣብ ዝኣተወሉ ግዜ ሓደ ወዲ መትልኡ ንውሕ ንዝበለ ግዜ ደው ንኽብለሉ ዝሕግዞ እዩ። እንታይ ደኣ ኣብዚ ጨው ዝሰርሖ ጥፍኣት እንታይ እዩ ዝብል ክንርኢ እንተለና ናይ ሰውነትና ምዝዋር ደም የስተኣጓጉሎ እዩ። ብፍላይ ድማ ንደቂ ተባዕትዮ ኣብ እዋን ጾታዊ ርክብ እኹል ደም ናብ መትለኹም ንኸይበጽሕ ይገብር እዩ። እኹል በዚሒ ደም ናብ መትለኹም እንተዘይበፂሑ ድማ መትሎ ደው ናይ ዝምባል ጸገምን ንውሕ ንዝበለ ደቓይቕ ደው ንኸይብል ዝገብሮ እዩ። እዚ ድማ ኣብ ደቂ ተባዕትዮ ናይ ጾታዊ ርክብ ምድካም ከስዕበልኩም ስለ ዝኽእል ቀድሚ ናብ ጾታዊ ርክብ ምእታውኩም ደቂ ተባዕትዮ ብፍጹም ጨው ዝበዝሖም ምግብታት ክትበልዑ የብልኩምን። እዞም 4 ምግብታት ኩለኹም ደቂ ኣንስትዮ ኹና ደቂ ተባዕትዮ ቅድሚ ጾታዊ ርክብ እንተዘይተበልዕዎም ይምረጽ። እዘን 4 ምግብታት ኣውጊድኩም ናብ ጾታዊ ርክብ እንተኣቲኹም ብሉጽ ኣዕጋባይ ናይ ጾታዊ ርክብ ይህልወኩም እዩ። ነዘን ምግብታት እንተዘይበሊዕና ደኣ እንታይ ክንበልዕ ክትብሉ ትኽእል ኢኹም። ቀድሚ ጾታዊ ርክብ ፍሩት ቪጂቴብል ከምኡውን ናይ ፕሮቲን ትሕዝቶኦም ልዕል ዝበለ ምግብታት እንተትበልዑ ንጾታዊ ርክብ ብሉጽ ጥቕሚ ኣለዎም። ቅድሚ ጾታዊ ርክብ ፍሩት ብፍላይ ድማ ኣፕል ናይ ሰውነትኩም ኦደር ጥዕኑ ዝተሓለወ ብሉጽ ጨና ንክኸውን ይገብር እዩ። እንተተኻኢሉ ኣፕል በሊዕኹም ናብ ጾታዊ ርክብ እንተተኣትዉ ይምረጽ። ናይ ኣፍኩም ናይ ሰውነትኩም ጨና ዝተማዕራረየ ንክኸውን ይገብር እዩ። ስለዝኾነ እተን 4 ምግብታት ገዲፍኩም ፍሩት ቪጂቴብል ከምኡውን ፕሮቲን ዝበዝሖም ምግብታት ኣብዚሕኩም እንተበሊዕኹም ናይ ጾታዊ ርክብ ግዜኹም ብሉጽ ኣዕጋባይ ተናፋቒ ንክኸውን ዝሕግዘኩም እዩ። ነዚለ ናይ ልማዓንቲ መደበይ በዚ ክዛዝም ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንወስድሉ ላይክ ሼር ግበርዎ። ሓሳብ ርእቶኹም ብኮሜንት ኣብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ያኔለይ